ሰላም ተኸታተልቲ ቤትና ኣፕ ሎሚ ከዓ ሰሙናዊ ዜና ኖርዌይ ሒዘልኩም መፂ ኣለኹ እሞ ምክትታልኩም እንዳዓደምኩ መጀመርታ ግን ናብ ቀንዲ ነጥብታቱ ካብ 19 ጥቅምቲ 2020 ሓድሽ ናይ ኖርዌይ ናይ መገሻ ሰነድ ወይ ከዓ ፓስፖርት ተቐይሩ ከም ዘሎ መደበር ቴሌቪዥን ኖርዌይ ኤንኣርኮ ገሊጹ። መንግስቲ ኖርዌይ ንመምርሒ ቀይድታት ኮሮና ከትርር ምዃኑ ቀዳመይቲ ሚኒስተር ኖርዌይ ኣርና ሱርበርግ ኣብ ዘካየደቶ ጋዜጣዊ ዋዕለ ሓቢራ። ቁፅሪ ሓደስቲ ብኮሮና ቫይረስ ዝተለኽፉ ስደተኛታት ብዕፅፊ ከም ዝወሰኸ በዓል መዚ ህዝባዊ ጥዕና ኖርዌይ ሓቢሩ። ኣድማዕነቱ ክሳብ 90% ዝኾነ ፅሮ ኮሮና ቫይረስ መድሃኒት ክታበት ተረኺቡ። ካብ ዕለት 19 ወርሒ 12020 መንግስቲ ኖርዌይ ናይ መገሻ ሰነድ ከም ዝሕደሶ ገሊጹ ኣሎ። እዚ ሓድሽ ፓስፖርት ብርህ ዝበለ ቀይሕ ሕብሪ ዘለዎ ኮይኑ ከምኡ ውን ካብቲ ቅድሚ ሕጂ ዝነበረ ፓስፖርት ብዙሕ ምትዕራያትን ለውጥን ተገይሩሉ ኣሎ። እቲ ቀንዲ ምኽንያት ምቕያር ናይዚ ፓስፖርቲ ውሕስነቱን ብቕዓትን ምሕላው ክኸውን ከሎ ከምኡ ውን ብዘይሕጋዊ ክተራብሖ ድማ ክብድ ዝበለ ኮይኑ ተሰሪሑ ከም ዘሎ ላዕለዋይ ሓላፊ ፖሊስ ኖርዌይ ገሊጹ። ፓስፖርትን ምሕታት ብዝምልከት ብኩሉ መንገዲ ኣውሒስናየ ኢና። ኣሰራርሑኡ፣ ቴክኖሎጂ፣ ብቕዓቱ፣ ዓይነት ወረቐቱ ፍልይ ዝበለ እዩ። ብሓፈሽኡ ናይ ኖርዌይ ፓስፖርት ካብቲ ቅድሚ ሕጂ ዝበለፀ ኮይኑ ኣሎ ክብል ሓላፊ ፖሊስ ጨንፈር ሼን ሆኮን ሓቢሩ ኣሎ። ኣብ ሸን ዝርከብ ናይ ፖሊስ ማዕከን ናይ 600 ሚልዮን ወፍሪ ገይሩ ኣሎ። እዚ ድማ ውሕስነት ምቁፅፃር ናይ ዝሓድሽ ፓስፖርት ክውዕል እዩ። ቅድሚ 19 ጥቅምቲ 2020 ዝወፀ ፓስፖርት እንተደኣ ሃሊካ ምቕያራ የድልየካን እዩ። እዚ ፓስፖርት ክሳብ ዕለቱ ዝወጥቀሉ ክትጥቀመሉ ትኽእል ኢኻ። ዝወጥቀሉ ዕለት መስኣኸለ እዚ ሓድሽ ፓስፖርት ብመንገዲ ተመዝጊብክያ ዘለካ ሓድሽ ኣድራሻ ክበፅሓካ እዩ። ነዚ ሓድሽ ፓስፖርት ንምውሳድ ክሳብ 10 መዓልታት ከም ዝወሰዱ እውን ተገሊጹ ኣሎ። መቐፀልታ ናይቲ መንግስቲ ኖርዌይ ዝገብሮ ዘሎ ፃዕርታት ንምግታእ ምስፍሕፋሕ ለበዳ ኮሮና ቫይረስ ካብ ዝሓለፈ ሰሙን ጀሚሩ ሓደስቲ ቀይድታት ከም ዝኣወጀ ቀዳመይቲ ሚኒስተር ኖርዌይ ኣርና ሱርበርግ ገሊጻ። ኣብ ኖርዌይ ጠቕላላ ቁፅሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 25,524 በፂሑ ኣሎ። 11,863 ካብዚኦም ብዝተገበረሎም ሕክምናዊ ክንክን ሓብዮም ካብ ሆስፒታል ዝተፋነዉ ክኾኑ ከለዉ 103 ድማ ገና ኣብ ሆስፒታላት ተዓቂቦም ይርከቡ። ከባቢ 285 ድማ ብሰንኪ ቫይረስ ከም ዝሞቱ ጋዜጣ ኖርዌይ ቬገ ወይ ከዓ ቨርደንስ ጋንግ ኣብ ዝሃቦ መግለፂ ሓቢሩ። ኮሮና ቫይረስ ብዝያዳ ነቶም ብዕድመ ዝደፍኡ ናይ ጥዕና ፀገም ዝፀንሖም ናብ ሞት ዘብፅሕ እኳ እንተኾነ ኩሉ ሰብ ብማዕረ በዚ ቫይረስ ክጥቃዕ ከም ዝኽእል እዮም ክኢላታት ሕክምና ዘጠንቀቑ። ካብቲ ብሓደ ሕዳር ንምስፍሕፋሕ እዚ ቫይረስ ንምግታእ ዝተወሰነ ሓደሽቲ ቀይድታት ኣብ ህዝባዊ ምትእኽኻብ ዘለዎ ከባቢ ካብ 1 ሜትሮ ንላዕሊ ርሕቀት ኣብ ዘይብሉ ኣከባቢ ናይ ኣፍ ማስክ ምውዳይ፣ ካብ ሰዓት 10 ናይ ምሸት ንድሓር ዘሎ ግዜ ባራትን ቤት መግብን ዕፁው ክኸውን፣ እቶም ካብ ከም በዓል ሽወደን ዝኣመሰሉ ሃገራት ዝመፁ ኣጋይሽ ኣብ ንውሶ ከ3 መዓልቲ ምርመራ ክካየደሎም ከም ዝግባእ፣ ሓደ ስድራ ኣብ ሓደ እዋን 5 ኣጋይሽ ጥራይ ክትቅበል ከም ዝፍቀዳ፣ ህፃናት ግን ኣብ ቁፅሩ ከምዘይኣትዉ፣ ብዙሕ ናይ ህዝባዊ ምትእኽኻብ ኣብ ዕፁው ኣዳራሽ ካብ 50 ሰባት ንላዕሊ ከም ዘይፍቀድ ተሓቢሩ ኣሎ። እዚ ሓደስቲ ቀይድታት ካብ ሰንበት 1 ሕዳር ተግባራዊ ኮይኑ ንኣገባብ ኣተጋግብራ ናይዞም ሓደስቲ ቀይድታት ብዝምልከት ይስርሓሉ ምህላው ኣብተን ዝያዳ መጠን ለበዳ ዘለዎን ከባቢ ድማ ፍሉይ ፃዕርታት ከካያድ እዩ ክትብል ኣርና ሱርበርግ ኣብ ዝሃበቶ ጋዜጣዊ ዋዕሊ ሓቢራ። ኣብዚ ሓለፈ ሓፂር እዋን ሓደስቲ ብኮሮና ቫይረስ ዝተለኽፉ ስደተኛታት ብዕፅፊ ድሕሪ ምውሳኹ መንግስቲ ኖርዌይ ንስደተኛታት ዕላማ ዝገበረ ሓበሬታ ብዛዕባ ኮሮና ቫይረስ ንክወሃብ ተወሳኺ 20 ሚልዮን ክሮነር መዲቡ ኣሎ።
እዚ በዓል መዝ ጥዕና ኖርዌይ ኣብ ዘውፅኦ ስታትስቲካዊ ሓበሬታ እቶም ዝበዝሑ ብኮሮና ቫይረስ ዝተለፉ ስደተኛታት ቀዳሞት ሶማል ክኾኑ ከለዉ ቀፂሎም ሽወደናውያንን ፓኪስታናውያንን ኢራቃውያንን እዮም። ኩሉ ኣብ ኖርዌይ ዝቕመጥ ዜጋ በብቋንቁ ቁኑዑን ውሕሱን ዝኾነ ሓበሬታ ብዛዕባ ኮሮና ቫይረስ እንተረኺቡ ነዚ ለበዳ ኮሮና ንምግታዕ ዓበ ኣበርክቶ ክገብር ይኽእል እዩ። ዋሕዲ ሓበሬታን ሕፅረት ቋንቋን ንለበዳ ኮሮና ቫይረስ ናህሪ ይውስኸሉ ኣሎ። ብተወሳኺ ነዚ ሓደስቲ ቐይድታት ኣብ ዝሕጂ እዋን ክነተኣታትቦ ምምዳብና እቲ ኣብ ፈለማ ወርሒ ሕዳር እነካይዶ ፃዕርታት ነቶም ኣብ ወርሒ ታሕሳስ ምስ ፈተውትናን ስድራ ቤትና ንፅምብሎም በዓላት ብሰላም ክንሕልፎም ዝሕግዙና እዮም ክትብል ኣርና ሶልበርግ መግለፂ ኣ ዛዚማ። ክልተ ካብ ዓበይቲ ኩባንያታት መድሃኒት ዓለምና ዝኾና ኣሜሪካዊ ኩባንያ ፍሬዘር፣ ጀርመናዊ ኩባንያ ቢንቶን ብሓበራ ዘፈረዮ ፅረ ኮሮና መድሃኒት ክታበት ኣሉታዊ ውፅኢት ከም ዝረኸባሉ ሓቢረን ክብል ቢቢሲ ኣቃሊሑ። እዚ ኣብ ልዕሊ ዝተፈላለዩ ኩርናዓት ዓለም ዝርከቡ ኣስታት 43,500 ሰባት ዝተገበረ ፈተነ ክሳብ 900ታዊት ኣድማዕ ምዃኑ ተፈሊጡ። ክሳብ ሕጂ ዝተረኣየ ኣሉታዊ ፅልዋ ከምዘየለ እቶም ኣፍረይቲ ሓቢሮም። ነዚ ሓድሽ ክታበት ዘማዕበላ ዘን ክልተ ኩባንያታት ኣብዚ መጠረሻ ናይ ዝሒዝንያ ዘለና ወርሒ ኣብ ጥቕሚ ንክውዕል ፍቓድ ሓቲተን ከም ዘለዋ ሓቢረን። እቶም ኣብ ፈተና ዝቐረቡ ሰባት ገለ ክፋል ናይቲ መድሃኒት ምስ ተኸተቡ ድሕሪ 3 ሳምንቲ ድማ እቲ ተረፍ ንኻልኣይ ግዜ ተኸቲቦሞ። ድሕሪ 8 መዓልታት ድማ ፅረ ነፍሶም ክሳብ 900ታዊት ምውሰኹ እቲ ውፅኢት ሓቢሩ። እዚ ሓድሽ መድሃኒት ክታበት ኣብ ኣሜሪካ፣ ጀርመን፣ ብራዚል፣ ኣርጀንቲና፣ ደቡብ ኣፍሪቃን ቱርክን ከም ዝተፈተነ ተፈሊጡ ኣሎ። ክሳብ መወዳእታ ናይዚ ዓመት ክሳብ 50 ሚልዮን ኣብ መወዳእታ ናይ ዝቕፅል ዓመት ድማ ክሳብ 1.3 ሚልዮን መድሃቢት ክታበት ከፍርዩ ከም ዝኽእሉ እቶም ኩባንያታት ሓቢሮም ኣለዉ። ክቡራት ተኸታተልቲ ቤትና ኣብ ንሎሚ ዘዳለናዮ ሰሙናዊ ዜና ኖርዌይ እዚ ነይሩ እሞ ካልእ ግዜ ብካልእ መደብ ክሳብ ንራኸብ ሰላም ቅነይ።